سلام نعاكم يخون تخطاتلت نصرة ميديا أنا لوميا بزبانان عالمنا زقاطمو عبيتي بوليتيكاون وتدرون منقسقاسات حزنا قريبنا لنا حوحات بزعبا وق شررينا حدش مجلس موصو سراويت إثيوبيا أبا قبو حدش دفاع يسرح مهلاو نبر كوميشن جنرال بوليس تجراي بحوحات مأسارو أبا وق شررينا سدتنياتات مدقعتي كمزبصحهم مجلازهم حيلتات فانون أونجن نوادي سابا اتو تزبهالون أياتون كبل جنرال باجا مزرابو إلون منقستي إيرترا تعلمتنا بساوا يقفف كم زلون زدهسوسو زعباتات حيزنا قريبنا لنا نجانلنا شير لايك سابسكرايب كتقبر بمعدام نبزرزر مكنا سقراكم بتي فلاماي زينا ننتجمر نبر كوميشنر جنرال بوليس تجراي بحوحاتي كم زتأثر تقليصهم بتوساخي أبومبر محبر ممران ينفرست عدقرات ون لومي كم زتأثر تحبيرون حوحات كاب تمال جميرو غازيطنياتات نصعن تفطرتا اكتيفيستات مسارز جمرو خوينو لومدما نبر كوميشنر جنرال كوميشن بوليس تجراي هافتو ميشيل كاب غزو بحيلتات صتا خمز توسد تقليصهم بريزيدنت محبر ممران يونيفرسيتي عدقرات ون اب اوان كينات غبوز فصمه تگدلاين ابال ود بناصنت تግራይን زخونه ممر جبر ليبانوس جبر مريم ون بعطقات كاب بوتا سرحو توسيدو تاثير له ممر جبر ليبانوس زتاثر له مخنيات قدم حزي زتاثر ممرانت يونيفرسيتي دكتور يمانن دكتور علمنا ملكيتو نتي زحقاو سرات زخونن دبدابيتات بمصحف مخانو تحبيرو تمالون اب مقله غازيطኛ طعم عالمون ناو سنكولن تنتانن زخونه معرغ مارن كمز تاثور يذكرم بفلاي بسنك وتدروا اغلغلوت كبيدا كلاون ناي مسمعن غدات زبصحو معرغ ماره بهصوص ناي حكمنا ناي سدرون ناي حق دغفن نخيسن عوي سغات فطير يركب تطباقي سو مسلات هيومن رايتس فوروم زي سغمت زي نهغراو ناي سباو مسلن دينغاغتاتن زتحسه مخانو بمغلاص حوحات زاسرو مزيغاتات بهصوص كفتحو صوعلهم اتوم زتاسرا كالات بسلماو منغدي مسلم بمتغبارهم طرح زتاسر بمخانهم بزي زخونه قدمه كونات بهصص كفتحهم اكلاون سنلبناو اندحننتهم كرغاغص ناي حقي دغف ناي سدرا بيت مبصحن حصوص ناي حكمنا كنكنن كوهابهم تي تطابق مسل حاتيتلهم بخالي زينا اب غداي زتولع حدش كوينات شررينا ملكيتو بتنس زمرحو منغستن بيرو كومونيكيشنن مغلصي كبز صنح حوحات ناي بعلو حدش مغلص اوصيو منغست فيدرال مطقعت تفصيمن كبل بتنس ززوم تكالات كخصص صنح ودب حوحات فتحوي علامات حنقيتنا هلونا انا كنرغاغصينا كبل اب زوصو سمناو مغلص حبيروم منغست اثيوبيا بزحلفه قدام 25 حمله 2018 عام تمرت بشنخ شررينا بلعل سراويت تግራይ مطقعتي بمفصام ناب كال زر كوينات تسغاغيرو لبمبال حوحات كونينو سراويت تግራይ بسماين مدرن زتخفاتو مطقعتي بممكاتن ناي عصفا سغمتي بموسادن اب لعلي سراويت مكلخال هاجر كبيد سباو نواتاون كسارا كم زصعبه بمغلاص نزتفصم وتدراو جغننت نادو غليصلهم حوحات ملا حزب تግራይ هلونن محاس ودابتاتو بمطنخارن حلفه تمكرو بمغمارن قالسو كتراخرن بهراو برسات كمكت زلو صنع قوام حبير لهم بمسارات تحوحات زوصو سمناو مغلصي منغستي اثيوبيا حزب تግራይ كاب ገጸ ምድሪን مطفا زحانصصو تلمي نمفصام ملكعات جينوسايد نغيرك سرح مصنح بمحبار راب زحزوان نو حدش زور دماو كينات تسغاغيرو كم زلافليتوم اتي مغلصي كم زملاخته تي سرعات قرم حزي بشنخ صلمتن عفارن تمساسالي ناي وغت حسوتات كفصمن كلو بوغان تግራይ نتكونتات نمهدا بز تخطلو سلتي ناب مولو كينات كي تسغاغر مصنح بمزخخر اب زحلف قدام 25 حمله 2018 عام تمرت بشنخ شرري ناز جمرو غنا نتي بخلو جنبرات كجمرو زتدالو كينات كم مجمري زوسودو تبغس مخانو غليصوم وحتى بمغلصي كم زحبرو سراويت إثيوبيا بشنخ شرارينا بسماين مدرن بزجمرو وግ كبيد سباون نواتاون كيسار አጋጢም ወሎ ከበል ገሊጽ لهم حوحات بزتفلالي مراسات تتقيمو بلعل منغست فيدرال كستات እንኳን ተቀረበ ወገን መንግስት ኢትዮጵያ ግን ክሳብ ዛጊድ ዘሃቦ ግብረ መልሲ ወይውን ብዛዕባ ወግ ሸረሪና ዝበሎ ነገር የለን
ሰራዊት ኢትዮጵያ ኣብ ማእከል ከተማ ቆቦ ናይ ውግእ ምሽግ ይፍሕር ከም ዘሎ ተገሊጹ። ኣብዚ ሕዚ እዋን ሰራዊት ትግራይ ናብ ግንባራት ራያን ቆቦን ኣብ ዝጽጋዕሉ ዘለዋን ሰራዊት ኢትዮጵያ ኣብ ማእከል ከተማ ቆቦ ናይ ውግእ ምሽጋት ኣብ ምስራሕ ከም ዘሎ ካብቲ ቦታ ዝረኸብናዮ ሓበሬታ ይረድእ። ብፍላይ ኣብ ከባቢ ፖሊስ ጣብያን ኣብ ዙርያ ካልኦት ትካላትን ምሽጋት ይፍሕሩ ከም ዘለው ተገሊጹ። እቶም ብሰራዊት ምክልኻል ሃገር ዝተዃዓቱ ምሽጋት ብህዝቢ ንኸይረኣዩ ብሻራን ብቆርቆሮታትን ተሸፊኖም ይርከቡ ክብሉ ነበርቲ ተኸባቢ ገሊጾም ኣለው። ንጽረት ሚድያ ካብቲ ቦታ ዘረጋገጹ ሓበሬታ ከም ዘመላኽቱ እቲ ስርዓት ኣብ ማእከል ከተማ ቆቦ ናይ ውግእ ምሽጋት ኣብ ምድላውን ምስራሕን ይርከብ። እዚ ስጉምትታት እዚ ኣብታ ከተማ ዝህሉ ናይ ውግእ ምድላዋት ዘመልክት ምዃኑ ዝተገለጸ ኮይኑ ናይቲ ከባቢ ማሕበረሰብ ኣብ ከቢድ ሻቕሎት ከም ዘሎ ተሓቢሩ። እቶም ምሽጋት ብፍላይ ኣብ ከባቢ ፖሊስ ጣብያ ከተማ ቆቦን ኣብ ዙርያ ካልኦት ትካላትን ዝተዃዓቱ ኮይኖም ህዝቢ ንኸይሪኦምን ንኸይፈልጦምን ብሻራን ብኣረጊት ቆርቆረን ተኸዲኖም ተሰዊሮም ይርከቡ። ኣብዚ ሕዚ እዋን ኣብ ከባቢታት ቆቦን ራያን ሓዱሽ ኩናት ከይለዓል ዓብዪ ስግኣት ፈጢሩ ይርከብ። ብወገን ሰራዊት ትግራይ እግረኛ ሰራዊትን መካናይዝድን ኣብ ከባቢታት ኮረምን ዛታን ዝተጸግዑ ኮይኖም ብወገን ሰራዊት ኢትዮጵያ እውን ልዑል ምድላው ይግበር ከም ዘሎም ተሓቢሩ። ኣብ ውግእ ሸረሪና ስደተኛታት መጥቃዕቲ ከም ዝበጽሖም ተገሊጹ። ኣብ ውግእ ሸረሪና ስደተኛታት ብተወንጨፍቲ ከም ዝተዋቕዑ ንሚኒስትር ጉዳያት ውሽጢ ዓዲ ሱዳንን ኮሚሽነር ስደተኛታት ሱዳንን ጠቒሰን ብርክት ዝበላ ማዕኸናት ዜና ሱዳን ብቋንቋ ዓረብን ካልእን ሓቢረን ኣለዋ። አልጀዚራ ሱዳን፣ አልጀዚራ ኣፍሪቃ አልሓዳሳ ዝሓለፈ መዓልትታት ካብ ሕወሓትን ማዕኸናት ዜና ኢትዮጵያን ካብ ዝጸውጽኦ ፍልይ ዝበለ ዘይተሰምዐ ሓበሬታ ቃሊሐን። ገለ ሰባት እቶም ተዋቂዖም ዝበሃሉ ዘለዉ ዕጡቓት ትግራይ እዮም ምኽንያቱ ትውግእ ዝተኻየደሉ ዘሎ ቦታታት ካብ መዕቆቢ ስደተኛታት ዝረሓቑ ዝብል ምኽንያት እኳ እንተቕረቡ ኣብ ከባቢታት ደቡብ መቐበልን መተሓላለፍን ነቑጣታት ስደተኛታት ስለ ዘለው ነቲ ግጭት ፈሪሖም ዝሰገሩ ስደተኛታት ተጎዲኦም ክኾኑ ከም ዝኽእሉ ዝወፁ ዘለው ጸብጻባት ይሕብሩ። ካፍቲ ብርክት ዝበለ ብቋንቋ ዓረብ ኣብ ጸብጻባት መደበር ቴሌቪዥን አልጀዚራ ኣፍሪካ ዝተቃልሐ ድማ ሓይልታት ትግራይ ብሓይሊ ኣየር ዝተሓገዘ ውግእ ምግባሮም ጠቒሱሎም። ካሊእ ኣብዚ ዛዕባ ስፍሕ ዝበለ ዘተ ዘስዓበ ማዕኸን ዜና ስዑዲ ኣቢሉ ዝተመሓላለፈ መንግስቲ ኢትዮጵያ ኣብቲ ጉዳይ ክሳብ ሕጂ ዝበሎ ነገር ስለ ዘይነበረ ኣብዚ ዘተ ዝቐረበ ዓብዱል ሻኩር ካብ ትካላት ስትራቴጂካዊ መጽናዕቲ ኢትዮጵያ ዝበሎ ናይ ወግዓዊ ቅዋም መንግስቲ ኢትዮጵያ ዝቐርብ ጌርካ ምውሳድ ዝከኣል እዩ። ነቲ ብወገን ትግራይ ዝቐረበ ሓይልታት ቁልጥፍ ደገፍ RSF ኣብ ውግእ ሸረሪና ተሳቲፉ ዝብል መግለጺ ህዝቢ ሱዳን ምእንቲ ክደናገጸሎም ዝበልዎ እዩ ይብሉ ተንተንቲ። በትኻል ወገን ኮይኑ ዝተኻትዐ ተመራማሪ ጉዳያት ቀርኒ ኣፍሪካ መሐመድ ሁሴን ካቡሽያ ግን ዳዕመል ሰሪዕ ኣብ ግዝኣት ደቡባዊ ሰማያዊ ናይል ጸገማት ገጢምዎ እዩ ክብል ገሊጾም። ስለዚ አብይ ኣሕመድ በዚ ኣብ ሸረሪና ሓዱሽ ግንባር ክኸፍተሎም ፈትዩን ዝብል ክኸውን ይኽእል እዩ ብሃሊ እዩ። እቲ ብወገን ሸረሪና ዝነበረ ውግእ ህድእ ዝበለ እኳ እንተመሰለ ብወገን ደቡብ ትግራይ ኣብ ከባቢታት ቆቦ ብዙሓት ሰራዊት ኢትዮጵያ ተጸጊዖም ከም ዘለው ተገሊጹ። ብወገን ዓፋር እውን ብርክት ዝበለ ሰራዊት ኢትዮጵያ እናተጸግዐ ብምቕናዩ እቲ ወጥሪ ገና ይዓርግ ከም ዘሎም ተገሊጾም። ብኻሊእ ዜና መንገዲ 4 ኪሎ ክፍቲ ኮይኑ ንዕእተው እንተዝበሃሉ ሓይልታት ፋኖ ይኹን ኦነግ ከኣትዋ ይኽእሉን ክብል ኣምባሳደር ባጫ ደበሌ ገሊጾም። ኣብዚ ሶምን ሕማቕነት ኩናት ዝፈልጦ ዝሞተ ሰብ ጥራሓይ ብዝብል ዘረባ መዘራረቢ ማሕበራዊ ሚድያ ኮይኑ ዝቐነየ ኣምባሳደር ኢትዮጵያ ኣብ ኬንያ ባጫ ደበሌ ምስ ቢቢሲ ኣምሓርኛ ዝገበሮ ሰፊሕ ቃለ መሕተት ድማ ንሓይልታት ፋኖን ኦነግን ክዝልፍ ተደሚጹሎ። ኣብ ኢትዮጵያ ብዕጡቃት ዝካየዱ ዘለዉ ግጭታት ካብ ሰላም ምዝራግ ወጻኢ ዝኾነ ይኹን ትርጉም ዘለዎም ፖለቲካዊ ለውጢ ከም ዘየምጽኡ ብምሕባር 4 ኪሎ ክፍቲ ኮይኑ ንዕእተው እንተዝበሃል እውን ፋኖ ይኹን ኦላ ክመጹ ኣይኽእሉን መጺኦም እውን ዝገብርዎ ነገር የለን ኢሉ። ከም ዘመነ ካሴ ዝኣመሰሉ ናይ ውግእ መራሕቲ መጺኦም 4 ኪሎ ናይ ምእታውን ሃገር ናይ ምምርሓን ብቕዓት የብሎምን ብምባል ኣብ ኩናት ኣሸናፍን ተሸናፍን ከም ዘየለ ተዛሪቦም። ኣምባሳደር ባጫ ደበሌ ኣብ ዝሓጺር መግለጺኡ ኣብ ዝተፈላለዩ ኣካላት እቲ ሃገር ዝካየዱ ዘለዉ ዕጡቓት ግጭታት ካብ ነንሕድሕድካ ምቅታል ወጻኢ ዝኾነ ይኹን ትርጉም ከም ዘይብሎም እቲ ኣምባሳደር ገሊጾም።
ብዛዕባ ዓቕምን ብቕዓትን እቶም ብዕጥቂ ዝቃለሱ ዘለዋ ሓይልታት ክዛረብን ከሎ ድማ 4 ኪሎ ክፍቲ ኮይኑ ንዕእቶው እንተዝበሃሉ እውን ፋኖ ይኹን ኦላ ክመጻእ ይኽእሉን መጽኦም እውን ዝገብርዎ ነገር የለን ብምባል ገሊጾም ኣብ ዝሓለፈ ሰሙን ሕወሓት ኩናት እንተጀሚሩ መቐለ ኮይኑ ዘይኮነስ ኣብ ኣስመራ ኮይኑ ክመርሕ ክብል ዝሃበ ሓሳብ መዘራረብ ምንባሩ ዝዝከር ኮይኑ ወሃቢ ቃል ሕወሓት ድማ ብዛዕባ ውግእ ንሰብ ሞያ ሕደገሎም ኣብ ዝቐረባ ስልጣንካ ስለትስእን ስለ መጻኢኻ ሕሰብ ክብል ከም ዝመለሰሉ ይዝከር ኣብ መወዳእታ ኤርትራ ዝመልመለቶም መናእሰያት ናብ ማእኸል መሰልጠኒ ሳዋ ተሰደደ ከም ዘላ ተገሊጾም ንሕወሓትን ካልኦት ዕጡቓት ሓይልታት ኢትዮጵያ ብምድጋፍ ኣብ ልዕሊ መንግስቲ ኢትዮጵያ ኩናት ከም ዝኸፍት ዝንገረሉ መንግስቲ ኤርትራ ሓደሽቲ ተዓለምቲ ናብ ሳዋ ይሰድድ ከም ዘሎ ተገሊጾም ኣብዚ ሕዚ እዋን ኤርትራ ናይ ሃገራዊ ወታደራዊ ኣገልግሎት ግዴትኦም ንኽዋፅኡ ዝመልመለቶም መናእሰያት ናብ ማእኸል ስልጠና ሳዋ እናላኸት ትርከብ ኣብ ኤርትራ ዕድሚኦም ካብ 18 ክሳብ 40 ዓመት ዝኾነ ይኹን ዜጋ ብግዴታ ወታደራዊ ስልጠና ወሲዱ ከገልግል ከም ዘለዎ ሕጊ ሃገር ይድንግግ በዚ መሰረት ካብ ኤርትራ ዝወፁ ዋናዋን ሓበሬታታት ከም ዘመላኸትዎ ኤርትራ ናይ ሃገራዊ ወታደራዊ ኣገልግሎት ግዴትኦም ንኽዋፅኡ ዝመልመለቶም መናእሰያት ናብ ማእኸል ወታደራዊ ስልጠና ሳዋ እናላኣኸቶም ትርከብ ኣብዚ ሰሙን ላዕለዎት ኣዘዝቲ ሰራዊት ኤርትራ ናብ ትግራይ ብምእታው ምስ ኣዘዝቲ ሕወሓት ከም ዝተራኸቡ ዝዝከር ኮይኑ እዚ ዝተገበረ ርክብ ኣብ ዞባ ቀርኒ ኣፍሪካ ሓዱሽ ኩናት ክውልዕ ይኽእል እዩ ዝብል ስግኣት ኣንጸላልዩ ይርከብ خبركم تعزبت نترات ميديا نزي ساعة زوادرنا يام زيناتات أبزي زازي من لنا نمكت تالكم نمسجن سلام